ሰላም ክቡራትን ክቡራንን ተኸታተልትና። ኣብ 1985 ዓመተ ምህረት ከተማ ባረንቱ ንምሕራር ህዝባዊ ግንባር ዘካየዶ መጥቃዕቲ ከመይ ነበረ? ነዚ ማእከል ዝገበረ ዝኽሪ ታሪኽ ብወዓልቱ ክነቕርበልኩም ኢና። ሰናይ ምክትታል። ኣብ 1977 ዓመተ ምህረት ብተጋድሎ ሓርነት ኤርትራ ይኹን ህዝባዊ ግንባር ከተማ ባረንቱ ንምቁጽጻር ኣብ ልዕሊ ሰራዊት ስርዓት ደርግ ከቢድ መጥቃዕትታት ተኻይዱ ነይሩ። እቲ ብኽልቲኡ ውድባት ዝተገብረ ፈተነታት ውግእ ግን ውጽኢት ከምጽእ ኣይከኣለን። ድሕሪ 4 ዓመታት ናይዚ ፍጻሜ ህዝባዊ ግንባር ንሜዳ ኤርትራ ምስ ተቖጻጸሮን ዳርጋ ንብምሉኡ ወራራት ደርግ ምስ ኣፍሸለን፣ ጎድኒ ጎድኑ ድማ ንውቃው እዚ ናይ ደርግ ኣብ ሓመድ ምስ ደበየን፣ ንከተማ ተሰነይ ብምቁጽጻር ሓይሉን ዓቕሚ ተተኳሲ ኣጽዋሩን ክብ ኣቢሉ እዩ። ብድሕሪ እዚ ጠመትኡን ኣተኩርኡን ናብታ ን8 ዓመታት ዘይደቀሰላ ከተማ ባረንቱ እዩ ኮይኑ። ደርግ ከተማ ባረንቱ ንምሓዝ ብኽልቲኡ ውድባት ብውልቂ ይኹን ብሓባር ኣብ መወዳእታ 70ታት ንዝገበርዎ ፈተነ ስለ ዘበርዓኖ፣ እታ ከተማ ብዝኾነ ተኣምር ብህዝባዊ ግንባር ከም ዘይትድፈር እዩ ዝቖጽራ ዝነበረ። ይኹን እምበር ኣብ 1985 ዓመተ ምህረት ህዝባዊ ግንባር ከተማ ባረንቱ ንምቁጽጻር ንጸላኢ ብምድህላል ሓያል መጥቃዕቲ ፈነወ። እዚ ንጸላኢ ዘርዓደን ብዙሕ ካብ ሰራዊት ደርግ ዝተሃመኸሉን ውግእ እዩ ነይሩ። የግዳስ ህዝባዊ ግንባር ከምቲ ዝወጠኖ ድዩ ገይሩ ወይስ ዕዳጋ ከም ዝጸንሐካ እዩ ኮይንዎ? ኣብቲ ኹናት ካብ ዝተሳተፉን ብህይወት ካብ ዘለውን ወዓልቲ ንድሕሪት ተመሊሶም ነቲ ጎናብለን ጎራዙን እንከለዉ ዝወዓልዎ ቅያ ጅግንነት ተሪኾምሉ ነይሮም። ሓደ ካብኣቶም ተጋዳላይ ገብረ ገርግሽ ደብረጽዮን እዩ። ንሎሚ ካብቲ ብመቕረጺ ድምጺ ዝሰነድናዮ ታሪኾም ንከታተሎ። ኣብ ኲናት ባረንቱ ናይ 1985 ብዙሓት መራሕቲ ኲናት ህዝባዊ ግንባር እዮም ተሳቲፎም። ሓደ ካብኣቶም ድማ ኮሎኔል ገብረ ገርግሽ ደብረጽዮን እዩ። እዚ ቋንቁ ብዝብል ሳጓ ዝፍለጥ ገዲም ተጋዳላይ፣ ነቲ ኣብ ግዜ ንእስነቱ ምዑታት ተጋደልቲ መሪሑ ዝተደራገሞ ነበልባል ሓዊ ዝትፍኦ ዝነበረ ውግእ ከምዚ ክብል ይዝክሮ። ኣነ ኣባል ናይ 101 ኮይነ ኣዛዝ ብርጌድ ነይረ ማለት እዩ። እቲ ስራሕ ሓበራዊ ስራሕ እዩ ነይሩ። እዚ እንዳ 101፣ እዚ እንዳ 85፣ እዚ ናይ ክስቶ ኢልካ ክትገልጾ ትኽእል ኣይነበረን። ውሁድ ስራሕ ብውሁድ መንፈስን ሓደ ዕላማን ዝኸይድ ስለ ዝነበረ፣ እናተመላላእካ ዝኸይድ ስራሕ እዩ ነይሩ ክበሃል ይከኣል እዩ። ሕጂ ኣብቲ ዝርዝር ዝያዳ ኸዓ እቲ ውልቀ ናይ ጅግንነት ናይ ተጋደልቲ ኣብቲ እዋንቲ ኣብ ታሕቲ ጽፍሒ ሓላፍነት ዝነበሩ ብደቂቑ ተዋሳእትን ዓንገልትን ስለ ዝኾኑ ንሳቶም ክገልጽዎ ክእሉ ኾኑ። መጽናዕቲ ናይ ባረንቱ ቅድሚ ምብጋሱ መጀመርታ ባረንቱ ካብ ምዕራብ ኣስመራስ እንኮ ከም ሓሙስ እያ ነይራ ዘይተተሓዘት ኣብ ኢድ ህዝባዊ ሰራዊት ዘይኣተወት። እዛ ንበይና ሓንቲ ከተማ ሓበላ ኣብ ማእከል ዓይኒ ዝሰፈረት ነዚኣ ንምሓዝ ብዙሕ ጻዕርታት እዩ ተኻይዱ። ካብ መጀመርትኡ እውን ጀብሃ ብዙሕ ግዜ ፈቲኖምላ ክሳራ ንክሳራ ኮይኖም ንሕና ከረን፣ ደቀምሓረ፣ ሰገነይቲ ዝተፈላለየ ከተማታት ክንሕዝ ከለና ጀብሃ ከኣ ከም መወዳድርቲ ኢሎም ንመንደፈራን ንባረንቱን ብዙሕ ግዜ ቁርቁስ ዘካይዱ ዘይተዓወትለን እዮም። ኣብ መወዳእታ እውን 77 ንሓገዝ ነታ ከተማ እቲኣ ንምሕራር ተባሂሉ ካብ ክልቴና ዓቕሚ ተዋፂኡ ካብ ጀብሃን ካብ ህዝባዊ ግንባርን ማለት እዩ። ዘይዕዉት ስርሒት ኮይኑ እውን ምሉእ ብምሉእ ከይተቆጻጸርናያ ፈሸልናላ ኲናት ተባሂላ ክትግለጽ ትኽእል እያ። ብናይ ሓባር ተሰርሐት ማለት እዩ። ስለዚ ባረንቱ ክበሃል ከሎ ኩሉ ግዜ ኣብ ዓይኒ ዝኾነ ሰብ፣ ኣብ ኣተሓሳስባ ዝኾነ ሰብ ዝሰፍር ኣባና ጥራሕ ዘይኮነ እውን ኣብ ጸላኢ፣ ጸላኢ እውን ዓቢ እሙንቶ ከምዚ ልክዕ ሱሩ ዝተበርቆሰ ገረብ ጨንፈሩ ዝሓርር ባረንቱ እንድሕር ተታሒዛስ ጨንፈራ ትሓርር ኮይኑ ይስምዖ ነይሩ። ስለዚ ከምኡ ስለ ዝኾነ እቲ ኣጠማምታ ናይ ጸላኢ እውን ከቢድ ኣጠማምታ፣ ኣብቲ ኣጠማምታ ናይ ሰውራ እውን ከቢድ ኣጠማምታ እዩ ነይርዋ እዛ ከተማ እዚኣ። ምኽንያቱ ብዙሕ ፈተነታት ተገይርላ ክንዕወት ካብ ዘይከኣልና ንጸላኢ ዓቢ ፍናን ሞራልን ዝሃበት ዘይትቕመቕ ኣካል ኮይና እያ ዳርጋ ንኹሉ ሰብ ንዕኡ እውን ንዓናን ትረኣየና ነይራ ክበሃል ይከኣል እዩ ማለት እዩ። ነዚ ክንገብር እንተኾይንና ብዙሕ ነገር ከም ዝሓተና፣ መስዋእቲ ክሓተና እዩ፣ ድኻም ብዙሕ ክሓተና እዩ። ካብ ግንባራት ሰራዊት ክሰሓብ እውን ስለ ዘለዎ፣ ኣብ ግንባራት ዝፍጠር ሃጓፋት እውን ኣብ ግምት ዝኣትዩ ኩሉ እዚ ኩነታት እዚ መጀመርታ መሊስካ ኢኻ ነዛ ባረንቱ ከነጥቅዓ ኢልና ክትሓስብ ከለኻ፣ እሞ ኸዓ ኣብ ደጀና ኸዓ ኣዝያ ዝረሓቐት ምስ ኩሉ ኩንትና ማለት እዩ። ስለዚ ነዚ መጥቃዕቲ እዚ ክግበር ከሎ ዘየወላውል ካብ ተመክሮ ናይ ጀብሃን ብሓባር ኮይና ምስ ጀብሃ ዝገበርናያን ዘየዳግም ስራሕ ክስራሕ ኣለዎ ስለ ዝተባህለ ጽፉፍ መጽናዕቲ ኣዳቒቕካ ክትፈልጠሉ ትኽእል መገዲ ፈጢርካ ነዛ ቦታ እዚኣ ዘየዳግም ስርሒት ምስራሕ እያ ነይራ እታ ዕላማና። ነዚ ክንሰርሕ ካበይ ተበጊስካ ኢኻ መጽናዕቲ ተካይድ? ዘይልሙድ ምንቅስቓሳት ማእለያ ዘይብሉ ሚሊሻ ናይ ከባቢ ባረንቱ ጸላኢ ኣደልዲሉ ዝሓዞ ቦታ ኩሉ እኮ ሓሊፍካ፣ በዓል ቢምቢና ሓሊፍካ፣ በዓል ዳሴ ፎዴ ሓሊፍካ፣ እዚ ኩሉ እዚ ሰጊርካ ኢኻ ናብ ባረንቱ ክተጽንዕ ክትቀርብ። ኣበይ ጸላኢ ሒዙ ዘሎ፣ ኣየናይ ስትራቴጂካዊ ቦታ ቀንዲ፣ ነየናይ ኣሃዱ ነየናይ ትምድበሉ፣ ብቐረባ ክትሪኦ ናብዚ ንኽትሰግር ዘሎ መሰናኽል መወዳእታ የብሉን። ብሓለፍቲ ደረጃ ኣብ ከምዚ ዓይነት ከቢድ ስራሕ ክትኣቱ ከለኻ ከዓኒ ወፊኻ ኢኻ ትኸይድ። ኩላህና ሓለፍቲ እዞም ውሑዳት ኣካላት ናይ ስለያ እንዳ 85 ዝነበሩን እንዳ 101 ዝነበሩን ገለገለ ከም ዝጠቕሶም ዝጸንሑ ከዓኒ ኣብቲ ከባቢ ዝነበሩ ተሓወስና ገለ ገዲፍካ ካልእ ነዚ ሰራዊት እዚ ነዚ ሓላፍነት እዚ ካብ 10 እስካብ 15 ዘይንውሕድ ሓለፍቲ ሕጂ ነዚ መጽናዕቲ እዚ ብከቢድ መጽናዕቲ ክነጽንዕ መጀመርታ በዚ ናይ ኣውላ ከባቢታት ክንከይድ እዩ ነይርና። ከምቲ ክጠቕሶ ዝጸንሐ በዓል ኮምሬድ ሓድጉ ሓዞን ሰራዊት ስለ ዝነበሩ እዚኣቶም ንዖም ሒዝና ኢና በዚ ከይድና። ምናልባት በዚ ክንከይድ ከለና ስክፍታ ኣይነበረናን፣ እዞም ሰራዊት እዚኣቶም ስለ ዘለውናን ብቐረባ ኸዓ ቀጻሊ ይንቀሳቐሱ ስለ ዝነበሩ እቲ ምንቅስቓስ ኣዝዩ ስቱር ምስጢራዊ ነይሩ ኢልካ ክትዝረብ ኣይከኣልን እዩ። ምናልባት ኣብዚ ክጠቕሶ ዝጸንሐ ከማን ኣብዛ እዋን እዚኣ መጽናዕቲ እናገበርና ዘይብናሉ ግዜ ጸላኢ ወፊርና እዩ። ጸላኢ ወፊርና በቲ ነበረ ሰራዊት በቶም ናይ ስለያና ኣካላት ዳርጋ ሙሉእ መዓልቲ ጠበሽ ናልካ እቲ ኲናት ውዒሉ እዩ። እዚ ሕጂ ኣብ ኣውላ ካብ ኣሸሺ ዝወፈረና እዩ። ብቐረባ ካብ ባረንቱ ንኣሸሺ፣ ኣሸሺ ከዓ ጸላኢ ስለ ዝነበሮ ካብኡ ወፊርና። እቲ ምንቅስቓስ ኦልሬዲ ሰሚዕዎ ኣሎ ማለት እዩ። እዚ ኣጽኒዕና ምስ ተመለስና እንታይ ክዝክር ይኽእል እዛ ናይ ማይ ጽምኢ ኩላህና ተዋሊና። ሕጂ ፖሊስ እንታይ ብሎ ንወዲ ቀሺ፣ ወዲ ቀሺ ይብሎ፣ ኣቤት ምስ በሎ፣ ውሃ ተገኘ ይብሎ፣ የት ይብሎ። ሕጂ ክጨርቕ ኢሉ፣ ውሃ ተገኘ ምስ በሎ፣ የት ይብሎ። በቃ፣ እቲ ሄርባ እዚ ካብ መጠን ንላዕሊ ናይ ማይ ጽምኢ ነይርና። ሕጂ ነዚኣ ንምግላጽ ዘገደ መስግሎ ድሕሪኡ እቲ መጽናዕቲ ተወዲኡ፣ ካልኣይ ግዜ ከም ዝጠቕሶ ዝጸንሐ ንምዕራብ ኢና ተጠቒምና። ንምዕራብ እውን ዳሰ ሓሊፍካ እዩ ትኽየድ። በዓል ወዳ ዳሰ ሓሊፍካ፣ ንየማን ገዲፍካ ብጸጋም ብጎቦታት ኢና ንሓልፍ። ሕጂ ተሓቢእና ናይ ግድን ክንውዕል ኣለና። ተሓቢእና ኣብ ንውዕለሉ ነበርና ከዓ ዝኾነ ይኹን ሰብ ክርእየና የብሉን። ከም ገማግል ዘለዎን እቲ ህዝቢ እውን ብቐረባ ናብቲ ከባቢ እቲ ስለ ዝነበረ ውሑስ ክኸውን ኣይክእልን እዩ ምንቅስቓስና ዝብል እምነት ነይርና። ካብዚ ተበጊስና ዝኾነ ይኹን ሰብ ዝረኣየና ኣብ ትሕቲ ቁጽጽር ክነእትዎ ኣለና። ስጋዕታ ስርሒት ትፍጸም ማለት እዩ። እናኸድና ገባራይ እንተሪእና፣ ዝኾነ ይኹን ናይቲ ከባቢ ገባራይ እንተሪእና፣ ነዚ ብቐጥታ ንሕዞ ነይርና። ተገዲፍናዮ ክነግረልና እዩ። ምኽንያቱ ንህዝባዊ ግንባር ርእይዎ ኣይፈልጥን እዩ። እቲ ከባቢ ብጣዕሚ እዩ ክርእየና ከሎ፣ ካብቲ ገማግል፣ ካብቲ ሰራዊት ብረት ዝዓጠቐ ንላዕሊ እዩ ዝሃድም ካባኻ ዝርሕቕ። ብጀካ እቲ ኣብ ትሕቲ ቁጽጽርና ናብ ከባቢና ዝነብር፣ ኣብቲ መስመር በጺሕናዮ ዘይንፈልጥ ግን ከምዚ ዓይነት ስግኣት ስለ ዝነበረ፣ ዝኾነ ዝረኣናዮ ገባር ክንሕዞ ኢና ንግደድ ነይርና። ፈቲና ኣይፈቲና ክንሕዞ ኣለና። ምኽንያቱ እታ ምስጢር ከይሰልኮና ማለት እዩ። ብኸምዚ ብወገን ምዕራብ እንዳሓዝና፣ እንዳቐመጥና፣ ንዕኦም እንዳሓዝና፣ ብኸቢድ መሰናኽልን ሽግራትን፣ ማይ ጽምእን ድኻምን ካብ ነዊሕ ተበጊስካ ተጽበ ስለ ዝኾነ፣ እዚ እውን መጽናዕቲ ተወዲኡ። መጽናዕቲ ወዲእና፣ ኩለን እተን ኣሃታት ነናተን ንዓዲ ቀሺ ትኣቱ ንዓዲ ቀሺ፣ ንዕርዲ ጥልያን ትኣቱ ንዕርዲ ጥልያን፣ ብቐጥታ ካብ ብሪማ ካንትሪ ስጋብ የማናይ ክንፊ ናይ ካብ ጽርግያ ዘሎ ፎርቶ ዘጥቅዕ ኣሃዱ ኩሉ ተመቓቒሉ ነናቱ ዳርጋ ፈሊጡ። ካብ ኩልኩም ቢና ዝብገስ ጸላኢ እውን ኣብ መንጎ ንዕኡ ዝዓግት ኣሃታት ከኣ ተመዲብሉ። ንመጥቃዕቲ እናሓሰብና ከለና፣ ሓንቲ ዘይትርስዓኒ እንታይ ኣጋጢማና፣ ካልእ ዕላማ ኢሉ ዘይሓሰባ ዘይኮነስ፣ ነቲ ስርሒት ንኽገልጽ ኢሉ፣ ብጻይ ኮምሬድ ሓድጉ፣ ንድምጺ ሓፋሽ ናይታ ውግእ ዝገበርናያ ኣብ ኣውላ ኲናት፣ ንዓኣ ናብ ድምጺ ሓፋሽ ሰዲዱ የቃልሓ። ህዝባዊ ሰራዊትናን ዞባዊ ሰራዊትናን ካብ ባረንቱ ንኣሸሺ ንኣውላ ገጹ ዝወፈረ ጸላኢ ጸፊዕና መሊስናዮ ትብል ናብ ድምጺ ሓፋሽ ምስ ተሓልፈት፣ እዚኣ ነታ ንሕና ዝኣኽልናያ፣ እታ ዝወዓልናያ ስራሕ ተቃልዕ ኮይና ተሰሚዓትና። ምኽንያቱ እቲ ህዝባዊ ሰራዊት ፍሉጥ እዩ። ህዝባዊ ሰራዊት ኣብቲ ከባቢ እቲ ከም ተሳተፈ ኣብ ኲናት እንተ ደኣ ተፈሊጡ፣ ኦልሬዲ ህዝባዊ ሰራዊት ኣብቲ ከባቢ እቲ ዝንቢ ከም ዘሎ ጸላኢ ክፈልጥ እዩ። ሰራቕ ሞባእ በዓል ላፋለፍ ንሕና ንገብሮ ዘለና መጽናዕቲ ብኸምዚ ዶ ክግምግመና ይኽእል ጸላኢ? ክግጥመና ዶ ይኽእል? ኢልና ነታ ድምጺ ሓፋሽ ዝሰደደት መልእኽቲ ንኽንእርማ ኣይተኻእለትን። ኣይ ህዝባዊ ሰራዊት ኣይወዓሎን ጌጋ ክንብል ዳርጋ ኣብ ኣኼባስ ክትዕ ኮይና። ያእ እዚኣ ኣይተዋጽኣናን እያ። እዚኣ ተደናግርሲ ሓንቲ ስርሒት ክንሰርሕ ኣለና ትብል ሕጂ ካልእ ውጥን ወጺኡ። እዛ ውጥን እዚኣ እንታይ እያ? እምበኣር ኣንፈት ናይ ጸላኢ ንምቕያር ቋሓኝ ኮይንና ክነጥቅዕ ኣለና ተባሂሉ። ንጸላኢ ኣንፈቱ ክንቅይሮ። ኣብ ኣተሓሳስባን ኣብ ገለን እዚ ኩሉ ንገብሮ ነበርና ምዝንባይ፣ ብምዕራብ ከም ዝተጠቕሰ ጽንሓ ጸይነት፣ ብምብራቕ ብኩሉ ንገብሮ ነበርና ምንቅስቓሳት ገለ ኣንፈታት መጽናዕቲ ክሕዝ ስለ ዝኽእል፣ ገለ ምስጢራት ክስልኮልና ስለ ዝኽእል ንጸላኢ ነታልሎ። ካብዚኣ ቋሓይን መጥቃዕቲ ኣሃዱታት ተፈልየን ወፂአን ማለት እዩ። ሕጂ ንቋሓይን ኣጥቂዐን ክልተ መዓልቲ መገዲ እዩ፣ ናይ ኣርባዕተ መዓልቲ ምምላስ ማለት እዩ። ነቲ መጥቃዕቲ ዝነበረ ግዜ ተሓሲቡ ነበረ፣ ተናዊሑ ናብዚ መጥቃዕቲ ተሳቲፈን እተን ኣሃዱ ኣብኡ ከዓ ጽቡቕ ዓወት ኣመዝጊበን ተመሊሰን ማለት እዩ። ሕጂ ጸላኢ እንታይ ኮይኑ እቲ ምዝንባይ ናይ ህዝባዊ ሰራዊት ክሪኦ ይኽእል እዩ፣ ክፈልጦ ይኽእል እዩ፣ ገለ ምስጢራት ክስልኮልና ይኽእል እዩ። ማልያ ዘይብሎም ወዲ ገባታትን ዕጡቓት ናይ ኢትዮጵያ ገማግልን ስለ ዝነበሩ ነዚ ኩሉ እዚ ከይፍለጠና ተባሂላ ነታ ስርሒት ንሰራሕና ንጸላኢ ኣዘናጊዕናዮ። ስለ ዘዘናግዐ ከዓ ኣብ መወዳእታ ንመጥቃዕቲ ተበጊሱ ሽዑ እቲ ኩሉ ነገር ተወዲኡ ስለ ዝነበረ ዓቕምታትና እንዳ 70 መፂአናና ገለ ኣሃታት፣ ናይ እንዳ 61 መፂአናና ገለ ኣሃታት ሓይሉ በዚሑ ማለት እዩ። 101 85 ዝነበረ ኣብዚ እቲ ዓቕምታትና ደሊብና እቲ መጥቃዕቲ ናይ ምብጋስ እዩ ኮይኑ። ኣብዚ እቲ ምብጋስ ምስ ኮነ ከቢድ ክረምቲ እዩ ነይሩ። ኣዝዩ፣ ኣዝዩ፣ ኣዝዩ ሓያል ክረምቲ እዩ ነይሩ። ሙሉእ ለይቲ ሃርመካ እዩ ዝሓድር። መጥቃዕቲ ናይ ባረንቱ ክነጥቅዕ ክንብገስ ከለና ኣነ ኣብ ታሪኸይ ዘይትርሳዓኒ መጥቃዕቲ ዓዲ ቀይሕ ብርቱዕ ማይ ሃርመና ነይሩ። ብርቱዕ በረድን ማይን ሃሪምና። ስጋዕ መስዋዕቲ ብማይ ዝተኸፈልና ነርና። ሕጂስ ፋል ኮይኑ ስምዓኒ ነይሩ። ንምንታይ እዩ ክንዲ ዝኣክል ማይ? ከም ዓዲ ቀይሕ ከይንፈሽል። ምኽንያቱ ማእልያ ዘይብሉ ማይ፣ ማእልያ ዘይብሉ ውሕጅ። ታንክታትና ኣፅዋራትና ድዩ ኩሉ ብመፅዓኛ ዝብገስ ኣብ ውሕጅ እናሰገርካ ክትኣቱ ናብኡ ክትበፅሕ ዘሎ ተኽእሎ። ልክዕ ኣብቲ 0 ሰዓት ኩሉ ክርከብ ዶ ይኽእል? እዚ ብጣዕሚ ኣሰካፊ እዩ ነይሩ። ብዝኾነ ይኹን መገዲ ህዝባዊ ሰራዊት ዘይሰግሮ የለን። ኩሉ ሰጊርዎ። ኩሉ ካብ ሰዓቱ ናብ ግዜኡ ከዓ ኣብ ቦቦትኡ ተረኺቡ። ዓዲ ቀሺ ኣቐዲማ ክትጥቃዕ። ምኽንያቱ እንድሕር ዓዲ ቀሺ ተጠቂዓ ኣቐዲማ ጸላኢ ካብ ባሮንቱ ንዓዲ ቀሺ ረዳት ክሰድድ እዩ። ኣብ ኣተሓሕዛ ናይ ባሮንቱ ንዓዲ ቀሺ ጥራይ እንድሕር ጠሚቱ ጸላኢ ዓቕምታት ናብኡ ክሰድድ ስለ ዝኾነ እቲ ኣብ ባሮንቱ ዝጸንሐና ዓቕሚ ክፈኩስ እዩ። ረዳት ክሰድድ ስለ ዝኾነ ምፍንጫል ናይ ሓይሊ ናይ ጸላኢ ክፈጥር ይኽእል እዩ። ስለዚ ኣቐዲምና ንዓዲ ቀሺ መጥቃዕቲ ክንጅምር ኣለና ተባሂሉ ፍርቂ ለይቲ ንሳ ውግእ ክትጅምር፣ ንሳ መጥቃዕቲ ክትግበር። ንሳ መጥቃዕቲ እንተሰሊጣ ጽቡቕ ኣይሰለጠትን ግን ጸላኢ ረዳት ክመጽእ ስለ ዝኾነ ኣብኡ እቲ ረዳት ዝኸደ ከዓ እንደገና መሊሹ ካልእ ዓቕሚ ዝዓግት ከዓ ኣብ መንጎ ክንገብረሉ። መንጎ ባረንቱን ኣብ መንጎ ዓዲ ቀሺን ከዓ ንዓዲ ቀሺ ዝጥምት ጸላኢ ከዓኒ ገለ ቦጦንታት ናብኡ ክምደባ። ምኽንያቱ ካብኡ ንሳቶም ምስ ሃረምዎ እቲ ረዳት ዝኸደ እንደገና ክምለስ ክፍትን ስለ ዝኾነ ነዚ ዝዓግት ከዓ ክንገብር ኣለና ተባሂሉ በዚ መሰረት እቲ ውጥን ልክዕ ኣብ ሰዓቱ ናብ ግዜኡ ናብ ኩሉ ቦታታት ብልክዕ ተጀሚሩ። ከምቲ ዝደለናዮ ከዓ ኩሉ ነገር ይኸደልና ነይሩ። ጸላኢ ከም ዝበልና ኩሉ ካብ ባሮንቱ ጉጥጉጥ ኢሉ ንዓዲ ቀሺ ክረድእ ብምሉእ ወፂኡ። ታንክታቱ ይገደፈ፣ ረሻሻቱ ይገደፈ፣ መዳፍዒ ይገደፈ ከይዱ ናብኡ። እዚ ንዓና ሕጂ ሓደ ዓቢ ሃጓፍ ፈጢሩ ንጸላኢ ኣብ ባሮንቱ። ባሮንቱ ክትጥቃዕ ኣብ ሓሳቡን ኣብ ሓንጎሉን ኣይነበረን። ዋላ እቲ ከምቲ ዓንተ ዝበልኮ ሰላም ኣብ በዓል ላፋለፍ ንሕና ጽንዓት ንገብር ስለ ዝበልና ጸላኢ ይፈልጠልና ነይሩ ኢልና ንሓስቦ ነበርና እውን ሓንቲ ነገር ኣይፈለጠን። ኣዝዩ ምስጢራዊ ከም ነበረ፣ ዕዉት ከም ነበረት መጽናዕቲ እውን ኣብዚ ኢኻ እቲ ሕመረት ናይቲ ዓወት ትገልጾ ትኽእል። በዚ መሰረት ከዓኒ ተከምቲ ዝደለናዮ ከም ዝበልኩኹም ዓዲ ቀሺ መጥቃዕቲ ኮይኑ ጸላኢ ናብኡ ከይዱ ንሕና ንባረንቱ ክንኣቱ ከለና ሓንቲ ሽግር ኣየጋጥመናን። እቲ ዝኸበደ እዚ ኣርዲ ጥልያን ክገልጾ ክእሉ እዮም ዝወዓሉ በዓል ዱታ ዝበሃል እዚ ሲ ነዊሕ ሰዓታትን ውግእን መስዋዕትን ክኽፈሎ ይኽእል እዩ። ምኽንያቱ ንጀብሃ ኣብያ ተወሲራ። ምስ ጀብሃ ንሕና ዝፈተናዮ ኲናት ንሕና ዋላ እኳ ብደቡባዊ ወገን እንተኣተና እቲ ኲናት ኣብኡ እቲ ቀንዲ ዝኸፈ ነይሩ ክበሃል ይከኣል እዩ። ታሪኽ ናይ ዝሓለፈ እዋናት ክግለጽ ከሎ ኣብዚ ንሕና ዝኸፈ ኲናት ከነካይድ ንኽእል ኢና ኢልና ኢና ንሓስብ ዘለና። ኣብዚ ግን ብቐሊሉ ክንቆጻጸር ክኢልና። ታርጌት ናይ 101 ሕጂ ንሕና ካበይና መስለካ? ካብ ሩባ ናይ ባረንቱ ወገን የማን ዘሎ ስጋብ ስግር ጽርግያ ናይ 101 ቦታታት እዩ። ስጋብ ናይ ቢንቢና ኩልኩ ዝዓግታ ኣሃታት ብምሉእ እዚ ናይ 101 እዩ። ንፎርቶ ዘጥቃዕ ማለት እዩ። ካብ ሩባ ናይ ባረንቱ ዘላ ማለት እዩ። ምስ ዕርዲ ጥልያን ከተኣሳስር ሩባ ዘላ ተብል ካብኣ ንየማን ዘሎ ብምሉኡ እዚ ናይ 101 እዩ። ንሕና ካብታ ናህና ብሪጌድ ክልተ ብሪጌድ ተኺለን ንፎርቶ ዘጥቅዓየን ብሪማ ካንትሪ ሒዝና ኢና ንኸይድ ዘለና። ካብ ሩባ ንብሪጌድ ናይ እንዳ 85 ወዲ ሙሳ ዝሓዛ ሓንቲ ቦጦሎኒ ፖሊስ ዝነበራ ማለት እዩ። እዚአን ብሓባር ዳርጋ ብጸጋም ንየማን ተተኣሳሲርና ተኺልና ካብ ጽርግያ ንየማን ከዓኒ ናይ ሓንቲ ናይ እንዳ 26 ናይ በዓል ወዲ ስሑል በዓል ሓኔታይ ዝሓዝዋ ቦጦሎኒ ናይ እንዳ 101 ማለት እዩ። እዛ ከዓኒ ካብ ጽርግያ ንየማን ኮይና ምስተን ታንክታትናን ምስተን ከቢድ ብረትናን እናተሳነዩ ናብዚ ዝቕጽል ነይሩ። ኣብዚ እቲ ስርሒት ከምቲ ዘለናዮ ዝበልኩኹም ሓንቲ ቦጦሎኒ ንሕና ከዓ ልክዕ እዛ ዝብለኩም ዘለኹ ካብ ዓዲ ቀሺ ዝመጽእ ኣሃዱ ናይ ጸላኢ ክትከትር ተባሂላ ከዓ ኣብኡ ኣላ ሓንቲ ሪዘርቫ ማለት እዩ። ካልኡ ክልተ ሪዘርቫ ናይ ከተመፀሉኒ ገለ ኣቢለን ከዓ ምናልባት ግዜ ነዊሕኒ ኣሎ። ናይ ዓዲ ቀሺ ረዳት ካብቲ ንግንባር ተባሂለን ሓገዝ ተባሂለን ተሓሲበን ዝነበራ ከም ሕፅያት ተታሒዘን ነበራ ንዓዲ ቀሺ ረዳት ከም ዝኸዳ እዩ ተገይሩ። ናይ ዓዲ ቀሺ ግዜ ወሲዱ ሓይሊ ፀላኢ ከዓ ዓብዩ። ስለዚ ስሉጥ ዝኾነ ምዕባለ ከምፅእ ኣይከኣለን ናይ ዓዲ ቀሺ። ምክንያቱ እቲ ረዳት መፂኡ፣ እቲ ዓቕምታት እውን ናህና ውሱን እዩ፣ ስጋዕ ክንዲ ክፀንሕ እውን ኣይገምገምናን። ናይ ፀላኢ ምስ ዓበየ ግን ዳርጋ ተዘናጉያ። ናይ ባረንቱ ግን ከድና ውግእ ምስ ጀመረ ዳርጋ ኣይደንጎናን። ብቐጥታ ሲ ዳርጋ ፎርቶ ኢና ደይብና። ፎርቶ ምስ ደየብና ግን ፀላኢ እንታይ ይገብር ኣሎ? እቲ ናይ ዓዲ ቀሺ ዝተበገሰ ፀላኢ ብቐጥታ ከም ዝምለስ ገይርዎ። ተመለስ ኢልዎ። ተመለስ ስለ ዝበሎ ኣብ ከባቢ ሰዓት 9 ሰዓት 10 ኣቢሉ ከባቢ ሰዓት 9፣ 9:30 ማክሲመም እንተኾነ ከማን ኸውን ትኽ ኢሉ ብምሉእ እቲ ሰራዊት ከርክብ ኣይክእልን እዩ፣ ነዊሕ እቲ ጉዕዞ። እቲ ሰራዊት ገዲፉ ግን እቲ መካናይዝድ ብምሉኡ ይምለስ። ረሻሹ ዘሎ፣ ታንክታቱ ዘሎ፣ ነቲ ሰራዊት ገዲፉ ጠንጢኑ ብልክዕ ድሕሬና እዩ ዝመጻና። በቲ ንሕና መእዘዚ ሒዝና ዝነበርና፣ ሕጂ ኣነን ፖሊስን ከም መጻምድቲ ኣሃዱ ተባሂልናስ በታ ከባቢ ብሪማ ካንትሪ ኢና ነርና። ብኣና ጀሚሩ። ታንክታትን ተረሻሻትን ዓይኒ የብለይ፣ ስኒ የብለይ፣ ትም ኢልና ተኮሰ እዩ። ናበይ ገጹ ወድቕ ጥይት ኣይኮነን። ንሕናስ በቲ ቅድሚት ክንዲ ብድሕሪት ኮይና ክንዲ ተዳፊዕና ከምዚ ጌርና ንቕድሜና ንርኢ፣ ብድሕሬና ስለ ዝመጻና ጸላኢሲ ብቕድሚ ድፋዕ ኢና ኮይንና። ኣማራጺ ስለ ዘይብልናስ ብቕድሚ ድፋዕ ኢና ኮይንና። ምኽንያቱ በዚና ብክልተ ጎንና እዩ ዝሓልፍ ዘሎ ጸላኢ። ኣብኣ ኮይንና ከምዚ ኣልና ተንቆጥቋጥ ሽጉጥ ኢልና ንጸላኢ የሕሊፍና እቲ ቀዳማይ። ከምዚ ኢሉ እዚ ታንክታት እዚ ግን ናበይ ይኣቱ ኣሎ? ትኽ ኢሉ ናብ መዓኮር ሰራዊትና እዩ ዝኣቱ ዘሎ። ነቲ ፎርቶ ተጸጊዑ ዘሎ፣ ናብ ፎርቶ ዘጥቅዕ ዘሎ፣ ነቲ ብምሉእ ቦታ ጻውጢዎ፣ ነቲ ፈንጂታት ኩሉ ሓሊፍዎ፣ ብምሉእ ፈንጂታት ሓሊፉስ ንፎርቶ እዩ ተጸጊዑ ዘሎ። እታ ከተማስ ወዲእዋ እዩ። ኣብዚ ሕጂ እቲ ታንክታት ብምሉእ ብድሕሪት ይመጹ። ከምዚ ኢሉ ከሎ ሰራዊትና ብድሕሪ እዩ ዝሃርሞ ዘሎ። እዚ ኩሉ ረሻሽ፣ እዚ ኩሉ ታንኪ ብድሕሪ እዩ ዝሃርሞ ዘሎ። ኣብዚ ሕጂ እንታይ ይኸውን? ሕጂ እቲ ሰራዊት ክዝልቕ ይእዘዝ ማለት እዩ። ምክንያቱ ኩሉ ብድሕሪት ስለ ዝጥቃዕ ዘሎ። ካብዚ ይወፅእ እቲ ሰራዊት። እቲ ጸጋም ዘሎ ግን ብኡ ዝመፀ ነገር ስለ ዘየሎ፣ እዚ ኩሉ ዕርዲ ጥልያን ድዩ፣ ዋላ እዚ ናይ ብሎኮ ናይ መገዲ ኣስመራ ናይ ባረንቱ ድዩ፣ እዚ ግን ዋላ ሓንቲ ነገር የብሉን። ነፃ ስለ ዝነበረ፣ ናብኡ ዝመፀ ብድሕሪኡ ስለ ዘይነበረ፣ ንሱ ነቕ ኣይበለን። ናይ 101 ናብዚ ዘጥቅዕ ነበረ፣ እዘን ክልተ ቦጦሎኒ ናህናን ፎርቶ ዝኣተዋ ነበራ ማለት እዩ። እዚኣተን ብቐጥታ ከም ዝእለያ ኮይኑ። ፎርቶ ተበጺሑ ሳቡ መስዋእትና ከፊልና ተጋደልትና ገዲፍና ኢና ንምለስ ዘለና። ስዋእትና ከይተረፍና ኢና ንምለስ። ሙሉ ሙሉ ኣይተታሕዘን። ግን ደይብና ኢና። ኣብቲ ጎዳጉዲ ደይብና ኢና። ኣብቲ ጎዳጉድስ ንድሓር ምሸት መጺና ዝቐበርናያ ምስ ተታሕዘት ኣብኡ እዮም ጸኒሖምና ሬሳና ኣብቲ ማእከል ጉድጓድ ኣብቲ ከባቢ ኣብኡ ኣብቲ ዝባን እዮም ጸኒሖምና። ኣብቲ መእዘዚ ናይ ባረንቱ ሓላፊ ነበረ ብርሃነ ስኬል ኣብኡ ከይተረፍና ኣብኡ እዮም ወዲቖም ተጋደልትና ድሓር ምሸት ዝቐበርናዮም። መስጋዕ ኣብኡ እዮም ደረጃ እዮም በጺሖም ነይሮም። እታ ምልእቲ ምልእቲ እኳ ተዘይሓዝዋ፣ እቲ ዝባን ፎርቶ ግን ዳርጋ ተኸፋፊልና ኢና ነይርና ክበሃል ይከኣል እዩ። እቶም ዝወዓልዎ ክገልጽዎ ይኽእሉ እዮም። ከምዚ እዩ ነይሩ። ካብዚ ሕጂ እቲ ብፋሕፋሕ ብዘይተወደበ መልክዕ ሕጂ በብእግርኻ ኣውጽእኒ ምስ ካብ ታንክታት ናይ ጸላኢ እንዳተጋጨወ እዩ። ሓንቲ ክነግረኩምሲ ኣብዛ የማነይተይ ነይራ ሓንቲ ታንክ ንዓና ኣትያ ነይራ፣ ብድሕሪት ትመጽእ ኣለዋ፣ ተኸላኸል ንድሕሪት ተመለስ ክብልዎ ከለዉ፣ እታ ታንክ ንዓና ክትምለስን ሓንቲ ረሻሽ ዝዓጠቐት ኦራል ክትሃድም ንሳ ኸኣ ዓይኒ የብለይ ስኒ የብለይ፣ ክልቲኤን ተጋጨንሲ በዚእታ ኣትዩ ነታ ኦራል እቲ ሻምበቆ ናይቲ በረሲ ብድሕሪኣ ይወፅኡ። ከምዚ ገይራ እታ ማሪኻታ፣ እታ ታንክ መሪኻታ ነታ ማኪና ማለት እዩ። ስጋዕ ከምዚ እዩ ነይሩ እቲ ረፅሚ ዝነበረሉ ምትሕውዋስ ማለት እዩ። ብድሕሪኣ እቲኣ ትሃድም ምስ መፃላ፣ እቲኣ ኸዓ ጠምዚዝካ ናብዚ ንድሕሪት ተዋጋኣ ተባሂሉ ክጥምዘዝ ክብል፣ እሱ ንቕድሚት ክወፅእ፣ እቲ ኸዓ ንቕድሚት መፂኡ፣ ክልቲኦም ተጋጭዮም፣ ኣብኡ ከላ እታ ማኪና ተማሪኻ ረሻሽ እያ። ውግእ ባረንቱ ኣዝዩ ሰፊሕ፣ ብዙሓት ካብ ኣሃዱታት ህዝባዊ ግንባር ዝተሳተፈኦ፣ ብኽብደቱ ኣብ ቅድሚት ካብ ዝስራዕ ኲናት እዩ ነይሩ። ኣብ ክረምቲ ዝተኻየደ ምስ ምንባሩ ድማ ጽንኩርነቱ ኣዝዩ ልዑል እዩ ዝነበረ። ቀንዲ ዕላማ ናይዚ መጥቃዕቲ ሕቖ ሰራዊት ደርግ ንምስባርን ንምልማስን ኮይኑ፣ ነታ ከተማ እውን ብምቁጽጻር ፍናን ህዝባዊ ግንባር ሰማይ ንምስቃል ነበረ። ዝበዝሕ ካብዚ ሸቶ ድማ ተሃሪሙ እዩ። ሰራዊት ደርግ ኣብ ኲናት ባረንቱ ብኸቢድ ተሃስዩ፣ ህዝባዊ ግንባር እውን ነታ ከተማ ንገለ እዋን ተቖጻጺርዋ። ደርግ ግን ምትሓዝ ባረንቱ ማለት ናይ ውርደት ውርደት ኮይኑ ስለ ዝተሰምዖ፣ ዳርጋ ብምሉኡ ሰራዊቱ ናብ ባረንቱ ብረዳት ኣምጺእዎ። እዚ ምስ ኮነ፣ ህዝባዊ ግንባር ንገለ ካብ ደጀናቱ ገዲፉ ንባርካ ብምውራድ ንጸላኢ ይድርዕሞ ስለ ዝነበረ፣ ገለ ካብቲ ዘስሓዎ ደጀናቱ ብጸላኢ ምእንቲ ከይተሓዝ ከንሳሕብን ነቲ ሽሾ ሰራዊት ዳግም ኣብ ዝደልዮን ዝመረጾን ግዜን ቦታን ክድርዕሞ ስለ ዝነበሮን፣ ቅልጣፈ ብዝተመልኦን ጥውይዋይ መንገድን ንቦትኡ ክምለስ ተቓለሰ። ንኹሉ ድማ ከምቲ ዝወጠኖ ሰቡን ንብረቱን እናጠራነፈን እናተዋግአን ንጸላኢ ኣዳኺሙ ናብ ደጀናቱ ተመልሰ። ኣብቲ ንባረንቱ ንምቁጽጻር ዝነበረ መጥቃዕቲ ብገለ ክፋል መሰናኽላት የጋጥሞ እኳ እንተነበረ፣ ህዝባዊ ግንባር ንጸላኢ ደምሲሱ ንባረንቱ ካብ ምቁጽጻር ግን ዝዓግቶ ሓይሊ ፍጹም ኣይነበረን። ክቡር መስዋእቲ እናኸፈለ ነታ ከተማ ብምሕራር ኣጽዋርን ሰራዊትን ደርግ ክድምስስን ክማርኽን ክኢሉ ነበረ። ምስቲ ዝነበረ ጽንኩርነት ኮሎኔል ገብረ ገርግሽ ዝመርሓ ብርጌድ ክልተ ካብ መራሕቲ ቦጦሎኒታቱ ሓደ ብሕማም ሓደ ድማ ብመውጋእቲ ስለ ተሰነፍዎ ስግኣት ከም ዝነበሮ እውን ኣይሓበአን። ማዕክነት ቦጦሎኒ ኣሎ ባዕሉ ክገልጻ ክእል ሓሽሽ ተወጊኡ። ተስፋይ መኮንን ከኣ ነይሩ። ተስፋይ መኮንን እውን ኣብቲ ግዜ እቲ ሸሮኽ ንበላ ዋላ ገለ ንበላ ከበድ ውጻት ሽዑ ነይራ ኣብቲ ከባቢ ትመጽእ ባዕሉ ክገልጻ ክእል እዩ። ክልቲኦም እዚኦም ተሰኒፎም ነይሮም። ሕጂ ትርክብና ታሽሙ ይነበረን። ምክንያቱ እዚኣቶም እዮም ሰራውር ናተይ። እዋ። ሕጂ፣ ወዲ መኮንን ምስ ሕማሙ ንሓሽሽ ተሸኪሙ ከውፅእ ከቢድ ጸገም ይጋጢምና። ምክንያቱ እቶም ማእከለት ቦጠልን መጀካ ትሒራ እቶም ክልቲኦም ተወጊኦም ኣለዉ ማለት እዩ። እቲ ተወጊኡ ተሓሚሙ ነንሕዶም ሓሚሞም ከለዉ ከዓ እንዳተሓናገሩ እዮም ዝወፁ ዘለዉ። ምክንያቱ እቲ ሰራዊት በቲ ካልእ ምስ ከደ ንሳቶም ምስ ተረፉ ንዕኡ ከልዕል ወዲ ሞኬ ዘይርከብ ይርህብን ሓሽሽ ከልዕል እንዳተሓጋገዘ ሓሽሽ ከዓ ተጸሚሙ ስጋብ ሽሽጉጥ ክሓዝ ነብስኻ ቅተል እዩ ነይሩ። ነዚኦም ሰጊሮም ወፂኦም። ድሕሪኡ ግን እቲ ሰራዊት ምስ ወፀ ተወዳዲብና። ከምዚ ኢልና እናሃልና ከለና ሕጂ መን መጻና? ሰራዊት እቲ ክኸይድ ዝወዓለ ናይ ጸላኢ ካብ ዓዲ ቀሺ ዝተበገሰ። ንሱ ከዓ እንደገና ኣርኪቡ። ንዚ ከዓ እንደገና እተን ብንዮ ዘሎ ኣህዱታት ንዐአን ፈንጢሱ። ትኽ ኢሉ ናበይ ዝኣቱ ዘሎ? ናብቶም ገና ምድላዋት ዝገብር ዘለና ካልኣይ ግዜ መጥቃዕቲ ክንገብር ንዳሎ ዘለና እዩ ዝመጽእ። ሰዓት 4 መጥቃዕቲ ተጀሚሩ ኣብ ከባቢ ሰዓት 1 ገለ መለ ሰዓት 1 ሰዓት 2 ከባቢ ዘርክብ ዘሎ ሕጂ ንሱ። ካብ ዓዲ ቀሺ ንባረንቱ ነዊሕ መገዲ እዩ ብኣጋር ዝኸይድ። እዚ እንዳመጸ ከሎ ነተን ኣብኡ ነበራ ኣህታትና ንዐአን ፈንጢሱ ዓይኒ የብለይ፣ ስኒ የብለይ፣ ንሰራዊትና ረጊጹ ትኩስ ነይሩ እንተትኸውን ምወዳእና። ምክንያቱ ንቅድሜና ንሕል ዘለና ብድሕሬና እዩ ዝመጽእ ዘሎ። ውዳበና እውን ቁሩብ ታሽሙ ኮይኑ ነይሩ። ኳታሲ ሽዑ እንታይ ዳግማይ ተራእየና። ሕጂ ኸ ካልኣይ ግዜ ዲና ንባረንቱ ክንፈሽል። ዳርጋ ከምዚ ገምጋም እዩ ዝረኣየካ። እቲ ጸጋማይ ክንፍና ብምሉኡ ንበዓል ኣላታራ ኢልካ እዚ በዓል ጎሎ ገልመታት ኩሉ እዚ ተታሒዙ እዩ ዘሎ ብናህና ማለት እዩ። በዓል ዙታ ገልመታት ኩሉ እዚ ተታሒዙ እዩ። ሕጂ እስቲ ነቃ ይበለን። እዚ በዚ ዘሎ ግንባር ግን ከም ዘልኩኹም ተሓዋዊስና ምስ ጸላእስ ዳርጋ ማእዝና ነጥፋሉ ደረጃ ኢና በጺሕና ክበሃል ይከኣል እዩ። ድሕሪ ሰዓት ክንደይ ኢና? ሰዓት 4 ከም ብሓድሽ ውዳበ ኣካይድ። ሰዓት 4 ልክዕ መጥቃዕቲ ክንጅምር እቲ ብከተማ ወገን ሰሜናዊ ምዕራብ ዝነበረ ዓቕሚ ናይ ህዝባዊ ሰራዊት እንደገና ንሱ ንከተማ ክግስግስ፣ ንሕና ከዓኒ ተወዳዲብና ኩሉ ዓቕምና ዝረኸብናዮ ሒዝና ንፎርቶ ክነጥቅዕ እንደገና ሰዓት 4 ምድላው ተገይሩ። ካብ ሰዓት 4 ኣብ ውሽጢ ሰዓትን ፈረቓን ዘይመልእ ግዜ ባረንቱ ተቆጻጺርና። ጸላኢ ኩሉ ተጎጥጊጡ እቲ ዓቢ ጽርግያ ካትራሜ ስለ ዝተሓጽሮ ብኡ ክሓልፍ ኣይከኣለን። ናይ ቀደም ናይ ጥልያን ጽርግያ ኣላ፣ ንሰሜን ገጻ ትወርድ ጽርግያ ኣላ። ኣረጊት እያ፣ ማካይን ተውርድ ኣይኮነትን። ዓቕሊ ጽበት ግን ብኡ ፈቲኑ ንክወርድ ማለት እዩ። ዝኩሉ ጽዋሩ ገለ መለ ሒዙ ናብኡ ክወርድ ፈቲኑ። ኣብኡ ዝጸንሐ ኣህታት ከዓ ስለ ዝኸሰሮ ብምሉእ እቲ ዓቕምታት ናይ ጸላኢ ብምሉእ እቲ ኣጽዋሩ ኣብ ትሕቲ ቁጽጽር ህዝባዊ ሰራዊት ክኣቱ ክኢሉ ማለት እዩ። ስለዚ ዋላ ሓንቲ ነገር ዝወፀ የለን፣ ርዩ ማለት እዩ። ምትሓዝ ከተማ ባረንቱ ብህዝባዊ ግንባር ንጸላኢ ሞራሉ ስለ ዝሰበሮ ፍጹም ክወሓጠሉ ኣይከኣለን። ነዚ ፍናን ሰራዊቱ ክብ ንምባል ድማ ዘሎን ዘየለን ኣጽዋሩን ዓቕሚ ሰቡን ካብ ዝተፈላለየ ግንባራትን ካብ ካልእ ከባቢታትን ብምምጻእ ናብ ባረንቱ ኣውፈሮ። እቲ ዝመጽእ ዝነበረ ሓይሊ ጸላኢ ብመጠንን ግዝፍን ኣጽዋርን ፍጹም ዘይመጣጠን ዳርጋ ናይ ሓርማዝን ጻጸን ፍልልይ ነበረ። ህዝብና እውን ብዝሒ ኣጽዋርን ሰራዊትን ጸላኢ ኣብ ግምት ብምእታው ህዝባዊ ግንባር ብዝተኸኣሎ ከንሳሕብ ምኽሩ ካብ ምልጋስ ከም ዘይበኾረ እዩ ዝዝክር ኮሎኔል ገብረ ገርግሽ። እዚ ክግበር ከሎ ኣብዚ እዋን እዚ ንጸላኢ እቲ ዝነቕነቐ ናደው ፈሪሱ ከማን ከምኡ ኣይተነቓነቐን። ውቃው እቲ ፈሪሱ ክንዱ ጸላኢ ኣይተነቓነቐን። በዓል ውቃው ክንዲ ንሶ ኮንና ስኒ ልክዕ ከቢድ ክሳራ በሉ ጸላኢ ስዕረት ዓቢ ስዕረት ይጋጢምዎ። ባረንቱ ግን ዝተፈለየ ሓንጎል ምትንካፍ እያ ገይራትሉ። ካብ ሙሉእ ኢትዮጵያ እዩ ሰራዊት ዝሒቡ፣ ካብ ሙሉእ ኢትዮጵያ እዩ ታንክታት ዝሒቡ። ኣነ ዝገረኒ እዚ ብፓምፍሌት ወረቐት ብነፈርቲ ዝድርበ ነይሩ። እንታይ ኢሉ ጽሑፍ ነይርዎ? ደምሰ ኣብ ትሕቲ ታንኪ ወዲቑ ኣተስኣኒ ይብለካ ኣሎ፣ ሓውኻ ብጻይካ ኣተስኣኒ ይብለካ ኣሎ እናተባሃለ ነቲ ሰራዊት ንምግናን ንክራሳሰን ተባሂሉ ከምዚ እዮም ፓምፍሌት ድርበና ኣለና። ንዓና ኸ ኢድና ከም ንህብ ከምቲ ዝሓሰብኩምሉ ዘይኮነ ባረንቱ ማለት ኢትዮጵያ ማለት ስለ ዝኾነ ኢድኩም ሃቡ። እዚ እናተባሃለ እዩ ዝድርበ ነይሩ። ሕጂ ልዕሊ ኩሉ ኣብቲ ሰራዊት ዝሕድሮ ነበረ ወዲቑ ኣብ ትሕቲ ታንኪ፣ ኣብ እግሪ ታንኪ ወዲቑ፣ ሓውኻ ፍጫሕ መሰንገላ ኣልዕለኒ ይብለካ ኣሎ። ነዚ ዶ ኣይተልዕልን ኢኻ እናተባሃለ እዩ እቲ ወረቐት ዝድርበ ነይሩ። ኣዝዩ ተንካፊ ዝኾነ ንዘንብቦ ናቱ ወገን ዝኾነ ዝትንክፍ ዘረባታት እንዳዘርግሓ፣ ብነፈርቲ እንዳዘርግሓ ወረቐት ብምሉኡ እዚ ከባቢ እዚ ይድርበ ነይሩ። ድሕሪ ባረንቱ ባሕልና ብቐጥታ እንታይ እዩ ኮይኑ? ስጋብ ኣነ ዝከረኒ ሽዑ ስለያትና ዝረኽቦ ነበሩ፣ ካብ ኣስመራ ዝለኣኽ ነበረ። እዞም ደቀይ ጅግንነትኩም ርኢና ኢና። ሕጂ ግን ናይ ለባማት ገሩ ውሕጅ ክመጽእ ከሎስ ካብ ውሕጅ እሊ ኢኻ ትብል። ልሳን ስጋዕ ዝሓልፍ እሊ ኢኻ ትብለሉ እሞ ጅግንነትኩም ርኢና ስለ ዘለናሲ እሊ ደኣ በሉሉ እንዳተባሃለ ካብ ኣስመራ ከይተረፈ ግዱሳት ኤርትራውያን ወረቓቕትን ደብዳቤታትን ዝጽሕፍ ዝመጽእ ነይሩ። ኤርትራ ሓራ ንምግባራ ዝተኻየደ ቃልስን ገድልን ኣብ ዓለም ዳርጋ መወዳድርቲ የብሉን እንተተባህለ ዝተጋነነ ኣይኮነን። ነዛ ሃገር ናጽነታ ኣብ ምምጻእን ኣብ ምዕቃባን ዘይተሰግረ መስገደልን ዘይተኸፍለ ዋጋን የለን። ሃገርና ምእንቲ ክትሕንቅቕን ሕንቃቐ መንእሰይ ኤርትራ በጃ ተኸፊሉ እዩ። ሕጂ እውን ልኡላውነታ ክብ ንምባልን ንምልማዓን መንእሰይ ወለዶ ድሌታቱ ብምስዋእ ሕድሪ ኣያታቱ ኣጽኒዑ ሃገረይ ኣለኹልኪ ይብል ኣሎ። ኣብ ምክልኻል ጸላኢ ጥራሕ ዘይኮነ ኣብ ህንጸታን ልምዓታን ተዋፊሩ ብመትከል ርእሰ ምርኮሳ እናተመርሐ ብጽፍሩ የልምዓ ኣሎ። ክቡራትን ክቡራን ተኸታተልትና፣ ናይ ሎሚ ትሕዝቶ ዛንታ ታሪኽ ኣብዚ ፈጺምና ኣሎና። ሰላም ወሰናይ።